ግደፍዎ እሞ ማሕረምቲ ትገለ ትገለ ከም ዝነበሮ እንዲ። ስምዕ እንደዚ ኣለ። ወየ። ሕጂ ንስኽስ ሓይንኪ ክንደይ ዓመት ገርኪ ኣለኺ ካብ ትሕይሚ? 15። 15 ዓመት ቆልዓ ወለድኪ ገለ ገበርኪ? ወሊደ ኣነስ ተኮይነ ኢለ ይወልድ። ወሊድኪ ዲኺ? ንእስከ በጃኺ ቆልዓ ክነዕቢ፣ ንዓ ቆልዓ ክዕቢ። ቆልዓ ክነዕቢ እስከ ቆልዓ። ዝሓደረት እያ ከዓ ትሽኩር። ከምኡ ጌርኩም ኣይጠምትዋ። ሰላም ሰላም፣ ዳሕና ዲኹም? ከመይ ትጸንሑ? ተመሊሰ መጺአ እኒኹ። ኣብ ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሳም ዝራኒን ከምኡ እውን ንዓኹም ደስ ደስ ባሉ ቪድዮታት ሒዘልኩም መጺአ ኣለኹ። ሓደሽ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። ኩራት ኣዘውቲ እስከ ንኽናፍቶም ቪድዮታትና ዘለዎ ክወስደኩም። እስኪ ኣሕዋት ከም መጀመሪት ቪድዮና ክትኾን ሓደ ገጅፍ ክንዲ ኸውን ሲ ንሓንቲ ሓጻር ጸማምስ ዓሚጽዋ። ሕጂ ቤት ፍርዲ ተኸሲሱ ኣብቲ መጋበእያ ክልቲኦም ደው ኢሎም፣ ንሳ ክንዲዚኣ ትኸውን ኣብ ታሕቲ፣ ንሱ ኸኣ ክንዲ ሰማይ ይኸውን ኣብ ላዕሊ፣ ፍርዶም የንብበሎም እቲ ዳኛ። ሕጂ እንታይ ይብል እቲ ዳኛ? ንስኻስ ንክንዲዚኣ ትኸውን ጓልሲ ትዕምጻ ትሪኣ፣ ሕጂ እታ ጸማም ትሪኦ እያ ደላ እቲ ምልክት እምበር እንታይ ከም ዝብል ዘሎ ይሰምዖን ኣላ። ንስኻስ ነዛ ክንዲ ትኸውን፣ ነዛ ክንዲዚኣ ትኸውን ጸማምሲ፣ ነዛ ክንዲዚኣ ትኸውን ቁመታስ ትዕምጻ ኢልዎ እቲ ዳኛ። ድሓር እታ ጸማም ርእይ ኣብላ፣ እንታይ ተፈጢሩ ወዲ ጀጋኑ? ተታሒዙ ጸኒሑ ንብረት። ታዳኒ ንብረቱ። እንታይ መ ንብረት ኣለኪ? ናትኪ እኮና ንብለኪ ዘለና። ንብረት ተታሒዙ ንብለኪ ኣለና። እንታይ ማ ኣቑሑ ኣለኪ? እስኺ እንታይ ኣቑሑ ኣለኪ ድዩ ንብረት? ኮንትሮባንድ ድዩ? እንታይ ንብረት ማለት? ኣቑሑት ገዛ? ያ ሓውሲ፣ ከምዚ ኮንትሮባንድ ገለ ኣይኮነን። ብኢድካ ዝስራሕ እዩ። ኦ፣ ብኢድካ ዝስራሕ። ብኢድካ እቲ ምሻሎ እቲ ሰርሖ? ኦ። ያ፣ ከምዚ ኮንትሮባንድ ዳንቴል ገለ መለ ማለት ድዩ? ነነ ስፈ ዳ ገዲፈኖ እንድየን። ስፈ ኣይኮነን፣ ካልእ ዝስፈ ተረኺቡ ኣሎ። ኦኬ። ታፕ ታፕ በሉ ግበሩ ጋይስ። ከምዚ ወይ ደሓን እዩ። ከምዚ በቃ ደሓን እዩ። እንታይ ኮይኑ ብጣዕሚ እዩ ይስሕቕ ዘሕዝን እዚ በቃ። ህዝቢ ዳ? ደሓን ድዩ? እንታይ ኮይኑ ሙሉእ ገዛ ይስሕቕ ኣሎ? እንታይ ኣሎ ድዩ ዘይፈለጥክዎ ኣነ? ትርሓስ ተታሒዛ። መን ትርሓስ እያ እዚኣ ኸ? እዚ በቃ ወላ ሓደ ስራሕ የለ፣ ገንዘብ የለ፣ ትምህርቲ የለ፣ ገለ የለ። ኣውሮፓ ወላ ሓደ በቃ፣ ወላ ሓደ ሰብ ዓቕሉ ጸቢብዎ ኣሎ። ኣባቂዕኻ ጣልካ ሓሉ ትብልካ ከይተመለስ። ከይተመለስ ሓንቲ ነገር ኣብ ኣዲስ ኣበባ ኮንካ ትረኣየኒ። ኣነ ፎርማ ኣብ ቦትኡ ዋ፣ ኸላት እምበር፣ ዋ፣ ሕተቶም ዝኾነ ሰብ። ሕተቶም፣ መን ሽኩር በል፣ ዋ፣ እታ ዕድመ ባራ፣ እታ ዕድመና ኸራዮ፣ ዋ፣ ዕድመና ኸራዮ፣ ባ፣ እታ ዕድመ ገለ፣ እታ ዕድመ ገለ ኸላ ኣብ ግምት ኣእትዎ። እወ፣ እወ፣ ትበልዓኒ ኢኻ። በጃጅላይ ካብ የላ ገረ ወደ ደይ ማዕረ፣ ያ፣ ፈዘጋ፣ ወሲድካ፣ ካልኦት ይበጃጅሎም እያ፣ እንታይ ግድሸና ኣነ። ንስኻ ንዓይ ክትበጃጅል። ንስኻ ተረዲእካ፣ ደጊኡ ንስኻ ናይ ኣቦኻ ወሲድካ እምበር ኣነ ኮንኩ ናይ ወደይ ዝወስድ። That's why ንስኻ What's your name? What's your name? ዕምባባ። ናይ full sentence. እንታይ ፉል ሰንተንስ ናተይ? ሙሉእ ማለት ሲ፣ my name is ዕምበባ። My name is ዕምባባ። How old are you? ኤርትሪያ። ኣይትፈልጥንን ኢኺ ናዳል። ረጊጽክኒ ትሓልፊ። እፈልጠካ እምበር። ተዘይተጋግየ ቶርማስ ገለ እዮም ዝብሉኻ ምሽ? ያ፣ ያ፣ ገባግበ እቲ ዘረባ። ቶሮስ እዮም ድብሉኒ ንዓይ። ሶሪ ኣይትሓዘለይ። ካበይ ክትፈልጥኒ? ኩሉ ግዜ ካብ ገዛ ክሓልፍ ክወጽእ ክኣቱ ገለ ከለኹስ ኣብ ጽሕሚ መንበር ተጸጊዕካ ትጸንሓኒ። ዋይ ሞሲባ። ጠባየይ ከ ትፈልጥዮ ዶ? ኣይፈልጦን። በለና ንዕላል ኮነ ክነግረኪ። ማራ እየ ተባኣሳይ ክነግረኪ። ማራ እየ ተባኣሳይ። ትማል፣ ኣነ ዛንታ ኮነኪ ትማል፣ መሸድሸ ሰባት ተባኢሰ። ነቲ ሓደ ስሒበ ቴስታ ዝገበርኩሉ፣ ኣርባዕተ ኣስናኑ ደሊት ኢለ። እቶም ክልተ ሓሊበት ደቂሶም ከም ዘለዋ ኣረጋጊጸ። እንድሕር ሓሪቐ ንሰብ ብምንታይ ሃርሞ ከማን ኣይፈልጥን እየ፣ ገርመኪ። ብጣዕሚ እዩ ሕማቕ ጠባይ። ክሓተካ ዶ? እዚ ኩሉ ኣብ ጎልጎል ወይ ኣብ ጽርግያ ዲኻ ጌርካዮ ዋላስ ኣብ ፊልሚ? ህመጥ ጠባይ ኣይፍለጥክን። ኪዲ ታሪኸይ ሕተቲ። ኣስመራ ምሉእ ክነግረኪ ታሪኸይ። ተረዲእ? ትደፍርኒ ዘለኺ ሓቂ? ኖ፣ ኣይደፈርኩኻን። ጀስት ርእይቶ ጥራይ እየ ሂበካ። እሞ ርእይቶ ክትብኒ ከለኺ፣ ኣገባብ ጌርኪ ርእይቶ ኢድኪ ዊጥ ከተብሊ ትኽእል? ርእይቶ ሰክት ድዩ? ኦኬ፣ ተጋጊ። ሶሪ። ጸገም የለን። በዝኾነ፣ ከመይ ኢኺ? ሕራይ፣ ርእይቶ ክፍስስ ተዛረብ። ኣይተረድአንን ሕጂ ከማን፣ ሶሪ። ኣቲ ከመይ ደንቆሮ ዲኺ? ኣይርዳእክን እዩ። ቀለም ኣይጸገብክን ኢኺ። በዝኾነ፣ ፍቕሪ ገለ ከመይ? ፍቕሪ ኣይተረድአንን። ኣታ ክንደይ ምብራህ ክትፈትያ ወዲ። ሓጺር ዶ ክነግረኪ? ኣነ ዓርኪ ክኸውን፣ ንስኺ ዓርከይ ትኾኒ። ይሓመልኪ፣ ትሓመለይ። ኣብ ክንደይ ክሊ ዕድመ ክትምርዖ ኣለዋ ትብሊ? ልዕሊ 25 ዓመት ተተመርዓወት እየ ዝብል። ስለምንታይ? ስለምንታይ? እዚ ሓንቲ ጓልሲ፣ ምስ በሰለት፣ ኩሉ ነገር ምስ ፈለጠት፣ እዚ ካብ ዕቤትሲ ብስለት ትመጽእ፣ ተረዲእካኒ? ኩሉ ነገር ፈሊጣ፣ ኩሉ ነገር በሲላ፣ ኩሉ ነገር ተረዲኣ ክትኣትዎ ከላ ነቲ ሓዳር፣ ሓዳር ይሟሙቕ እዩ። ንእሽተይ ከላ እንተተመሪዓ፣ ኩሉ ነገር ከይረኣየት፣ ኩሉ ነገር ከይፈለጠት እንተተመሪዓ ግን ብዙሕ ነገር እዩ ዝመጽእ። ናቱ ጠንቂ ከኣ ፍትሕ መጽእ፣ ዘይምስምማዕ መጽእ። እሳ ብዙሕ ነገራት ክትርኢ ትደሊ ኣብቲ ዕድመ እቲ። ሓንቲ ጓል በሲላ ኩሉ ህይወት ሪኣ ፈቲና እንድሕር ተመሪዓ ግን እቲ ህይወት ኣይትምለሶን ናይ ካልኣይ ግዜ። ኩሉ ስለ ዝረኣየቶ ጽቡቕ ሓዳር ክትገብር እያ ዝብል። ሕጂ ብዙሕ ግዜ ሰሚዕና እንዲና ኣብዚ ማስ ሜድያ ንጓል ኣንስተይቲ ንኸይትድፈካ ዶ ጓል ክትፈትወካ ንኽትገብር ዝሕግዙኻ 93 ነገራት። ጓል ከም ተፍቅረካ ትገብረሎም ሜላታት 56 ሜላ። ጓል ብፍቕርኻ ጸለለል ከም ትብል ዶ፣ ሰጥ ኢላ ናባኻ ንኽትመጽእ ክገብርዋ ዝኽእሉ 309 ነገራት ገለ እንዳበሉ ዝመጹና ኣለዉ። ናይተን ኣዋልድስ ደሓን ኣወዳት ዋላ እዮም ከምኡ እንዳበሉ ዝመጹ። ዘይትገድፉና። ጓል ኖ እንተኢላትካ ሕራይ ማለታ እዩ። ሕራይ ተኢላትካ ኸኣ ገለ ነገር ደልያ ኣላ ማለት እዩ። ኣይከይድን እየ እንተኢላ ክኸይድ እየ ማለት እዩ። ኣይመጽእን እየ ተኢላትካ ግን ለምነኒ ማለታ እዩ። ብልዒ ኢልካያ ኣይበልዕን እየ እንተኢላስ ክትበልዕ ደልያ ኣላ ግን ለምነኒ ማለታ እዩ ዶ? ገለ ናይ ኣዕዋፍ ቋንቋ ድዩ ዋላ ናይ ሰብ ድዩ ዘይርዳእካ ከምኡ ትብሉና? ኣነ ሰብ እንዴ ብቋንቋ ሰብ እየ ዝዛረብ። ንሓንቲ ጓል ኣነ ጠምየ ኣለኹ፣ ስኸ ከመይ ኣለኺ? ጠሚኺ ኣለኺ ዶ ዋላ እንታይ? መግቢ ንብላዕ ዶ ኢለያ። ኖ እንተኢላትኒ ኖ እዩ ዝርዳእኒ ንዓይ። ከምዚ ማለታ እዩ፣ ክልምና ደልያ ዶ ገለ ዝብል ሓሳብ ኣይመጻለይን እዩ ኣብ ርእሰይ። ኖ እንተኢላ ኖ እዩ። ጠምያ ከላ ኖ ትብለኒ እንተ ደኣ ሃልያ፣ ብጥሜት ደኣ ኣብኣ ነቒጽ ክትሞት እምበር፣ ከምዚ ማለታ እዩ ዶ ገለ መለታት ኢለ ኣነ ኣይሓስብን እየ። ተጠሚኺ ትበልዒ። ነቐዝ። ዋላ ጂንደካ። ሚላ ዓርከይ፣ ኣነ ገሪምኒ ዘሎ ሽጋራስ ንዓይ ትዛረበኒ፣ ከይትለምዳ ገለ ኢልካ ትዛረበኒ ነርካስ፣ ገዲፍካኒ ለሚድካያ። ኣይገርመካ። ጀሚርካ ዶ የማነ ዋላ ኣይጀመርካን? ሽጋራ? ኣምላኽ መስገን ጀሚረ። ወይ ገንዘበይ። ብጀካ እንኳ ዘይነበራኒ። ምለስ ኣለዎ። መልሰ። መን ገይራኒ? መግቢ ገዚኤ። ገለ ዓይነት ገይረ ሰሪሐልካ ኢላትኒ። ሃየ። መፅየ ኣብዚኣ ግምጥል ኣቢለ ይጥዕማ ኣለኹ። ሓሪራ። ጠቕላላ? እወ። እንታይ ትዛረብ ኣለኻ? ቅድሚ ሕጂ ካብኡ ዲኻ ተምፅኦ ዝነበርካ? ኖ፣ ወላ ካብ ካልእ? እንታይ ትዛረብ ኣለኻ? ኣውዒኸያ ከይትኾን ሚለይ። ኣነ ሰብ ኣኽዋን ሕጂ ብዚኣ ገምጢለያ ፀኒሐ፣ ሕጂ ክመልሳ ይብላ ኣለኹ። ምለሳ ወላ ደርሆ ድያ? ስጋ በጊዕ። እንታይ ትዛረብ ኣለኻ? ዓፅምን ገለ እንዳኣለዋ ዳ? ዋይ ተጥዕማ ኣለኻ ግን። ፍርቃ መብልዓ ያብፅሓላ ሽዑ ሚለይ፣ ወላዲት ያብፅሓላ። ግን ክትበልዓ ደሊኻ ኣለኻ እኳ። ሰለስተ ገለ ቆሊሰላ እየ በዚ። እ? እንታይ ኮይና ሓሪራቶ? እታ ሰበይቲ ከመይ ድያ? ኣይትፈልጠካ እንድያ? ሓሪራቶ። እ? ብሻሰን። ሴክስ ዓቢ ነገር ኣይኮነን። ንዓይ ግን ዓቢ ነገር እዩ። ብኸመይ ኢኺ እሞ ከምኡ ትብሊ ዘለኺ? ሓራይ ብኸመይ ዶ? ኣብ ሕብረተሰብና ቅድሚ መርዓ ዝግበር ሴክስ ክልኩል እዩ። እውይ ቤቢ፣ እሞ ንስኺ ደኣ ኣብቲ ዘመነ ውጮ ምኽዳን ኢኺ ትነብሪ ዘለኺ። ውጮ ምኽዳን እሞ ኣይድግፎን እንዴ፣ ግን ግን እሞ እንታይ? ኣፍቃሪየይ ድንግልና ክረክብ ንብለን ኣሎ። እ? ብዝኾነ እዛ ጉዳይ ክተኣፋፊትያ ትመስል። ቁሩብ ዋጋ ክብርክ ትብለኪ። ደሓን ብዛዕባ ምኽፋል ጸገም የለን። ክትከፍሊ ጸገም ካብ ዘይሃለወኪ ብልክዕ እንታይ እዩ ሕቶኺ? ድንግልናይ ከረክቦ ዶ ዋላ እንታይ? እንታይ ኣምሲልኪ ተረክብዮ? ዋ፣ እሞ የፍቅሮ እንዴ፣ ክኸስሮ ከ ኣይደልን እየ። ገርህ ልባ። ንስኸ ንድንግልናኻ ጥራሕ ኣፍቂሩ እንተሃለወ። እሞ እንታይ ደኣ ከእምኖ? ሴክስ ሓጢኣት እዩ። ሴክስ ሓጢኣት እዩ። ሓራይ ጽቡቕ ሓጢኣት እዩ ትብሊ ኣለኺ። ሓንቲ ሕቶ ሓተኪ። መጀመርታ ሴክስ ድዩ ተፈጢሩ ዋላ ሓጢኣት? ፍሉጥ ነገር ሓጢኣት እዩ። ኣይኮነን ኣታ ኣሞረ፣ መጀመርታ ሴክስ እዩ ተፈጢሩ። ብኸመይ እንተ ደኣ ኢልክኒ፣ መጀመርታ ኣዳምን ሄዋንን ኣብ ገነት ምስ ተፈጠሩ ሴክስ ተጀሚሩ። ሽዑ ግን ብዙሕ ንቑሓት ስለ ዘይነበሩ ሴክስ እንታይ እዩ ኣይፈልጥዎን እዮም ነይሮም። ሓጢኣት ደኣ መዓስ ተጀሚሩ እንተ ደኣ ኢልክኒ፣ ካብታ ከይትበልዕዋ ዝተባህሉ ገረብ ምስ በልዑ ብወግዒ ሓጢኣት ተጀሚሩ። ሓጢኣት ምስ ገበሩ ዓይኖም ተኸፍተ፣ ጥርሖም ከም ዘለዉ ኸኣ ፈለጡ ይብለና መጽሓፍ ቅዱስ። ሓራይ ግደፍዮ እሞ ኩሉ ነገር። ሄዋን ንኣዳምሲ እንታይ ክትገብረሉ እዩ ኣብ ገነት ኣምጺዋ? ካብ ንሄዋን ዝፈጥረሉ ኣዳም ዘይፈጥረሉ፣ ክልተ ኣዳም ይኾኑ። የዕልሉ፣ ስሕቁ፣ ጻወቱ። ስለዚ ተረዲእኪ ኣሎ ኣሞረ፣ ሴክስ ሓጢኣት ኣይኮነን። ምኽንያቱ ቅድም ሴክስ ተፈጢሩ፣ ብድሕሪኡ ሓጢኣት መጺኡ። መጽሓፍ ቅዱስ ከኣ ኣይተንብብን እንዲኹም ንስኺ ብብዝሒ። ለተመንየ ለተአደየ ይብል ማቴዎስ 7። እዚ ማለት ከኣ እቲ ዘፍቀረካ የፍቅረካ እዩ እሞ ዝሓተተካ ህያብ ኣይትኽልኣዮ ማለት እዩ። መጽሓፍ ቅዱስ እንዲኺ ዘይተንብቢ ኾንኪ። ኣይትፈልጥያን ማቴዎስ 7?